ጀሚራ ኣላ። ስራሕ ክንቆርጾ ስለ ንኽእል ወላ ሓንቲ ጸገም የብሉን። ሕጂ ሰላም ዝኸበርኩም ተኸታተልትና፣ ሎመዓልቲ ኸዓ ናይ ኣውደ ዓመት ናይ ዮሃንስ ወይ ናይ ትንሳኤ ቁሩብ መዘናግዒ ሒዝና መጺና ኣለና። እዚኦም ዲያቆናት እዮም፣ እዚኦም ከዓ ከም ዝትርእዮ ዘለኹም ኣንስቲ እየን ማለት እዩ። ስለዚ ውድድር ኣብ መንጎ ክልቲኦም ክንገብር ኢና፣ መን ዕወት ክንርኢ ኢና። ዝተዓወተ ከዓ 100 ኦይሮ ኣለዎ ሽልማት ማለት እዩ። ሓሓምሶም ተዓወተ። ክንወት ኢና። ክንወት? ኦ፣ ትኽክል። ይግባእ፣ ይግባእ። ይግባእ። ወይ ይግባእ መዓልቲ። ሕጂ ኣብ ሓሙሽተ ኢና ክንከፍለን እተን ሕቶ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ዓይነት እየን። እንዳኸድና ክንሪኦ ኢና ሓንቲ ዓይነት ክስታይ ከም ዝኾነ ማለት እዩ። ቀዳመይቲ ሕቶ ናባኹም እየ ከብላ። እ? እሺ። ባኹም እየ ክጅምር። እሺ። ሕጂ እዚኣ ሓቂ ክትምልሱ ድያ ኣለኩም። ኣተጋጊኹም ስዕረትኩም እያ። እ? ነጥቢ ከይጎድለኩም ኣስተውዒልኩም ትምልሱ። ዓርከይ ተማሂርካ ኢኻ። ኣብ ኤርትራስ ተማሂርና ኢና ኩላትና፣ ምሽ? ተወሓደስ መባእታዊ ዲና ዘለና ንበል። ኣብ ክላስ ንክልቴኹም ብሓሳብ ብኣኻ ጅምር ዲያቆን ጆ። እሺ። ኣብ ክላስ ካብ ቀዳማይ ክሳብ ሓሙሻይ ከለኻ ሓሪእኻ ትፈልጥ ዶ? ኣብ ክላስ ሓሪእኻ ትፈልጥ? ያ፣ ያ። ሓሪእኻ ሓሪእኻ ትፈልጥ? ያ። ሓሪእኻ። ያ፣ ያ፣ ኣነ ያ። ሓሪእኻ ትፈልጥ ዶ? ሓሪአ እፈልጥ፣ ሓሪአ። ኦኬ፣ ሓሪእኻ ዶ ሓንቲ? ኣነ ሓሪአ እፈልጥ። ሓሪእኻ ትፈልጥ። ቀዳማይ ክሳብ ሓምሻይ ኣብ ክላስ ሓሪእኻ ኣይትብልን ኢኻ? ሹር ኢኻ? ያ፣ ሹር። ተረጋጊጽ ኢኻ? ድምፂ ግበረላ። ያ። ርግጸኛ ኢኻ? ያ። ኦኬ። ዲያቆን ጆ ክምለሰካ። ኣብ ክላስ ሓሪአ ፈሊጠ ኢልካ፣ መን ጸሪግልካ ሽዑ? ሓ ክብል ከለኹ፣ ሓ መጀመርታ ሀ ማለት እዩ፣ ፊደላት ማለት እዩ። ሓ ሕብሪ እየ ማለት እዩ። ሓ ክመሃር ከለኹ ብፊደል እየ። ሓ ትብል ቃል? ሓ ትብል ቃል ኣብ ቤት ትምህርቲ ስለ ዝተምሃርኩ። ልክዕ መሊስዎ ኣሎ። ዲያቆን ምሕሬ፣ ኣብ ክፍሊ ክትመሃር ከላስ በቡ ሰሱ ርኢኻ ዶ? እወ። ሕሑ ኸ ርኢኻ ዶ? እወ። ሞሐሑ ሒሓ ርኢኻ ትፈልጥ ዶ? ርኢኻ ትፈልጥ ዶ? እሞ ሕቶ እኮ ሓሪእካ ትፈልጥ ዶ? ሓሪእካ ትፈልጥ ዶ? እስከ ደሓን በሪእኻ ትፈልጥ ዶ? ሓሪእኻ ትፈልጥ ዶ? እቲ ምስታ ዝበሃል ስለ ሓደ ስለ ዝኾነ። በሪእኻ ዶ ትፈልጥ ኢልካ፣ ወሪእኻ ክትብሎ ትኽእል ኢኻ። እሞ ሓሪእኻ ኣደናጋሪ። ሓሪእኻ ትፈልጥ ዶ እንድሕር ተኾይና ግን? ኣደናጋሪ። ሓዲኦም ስለ ዝመለሳ ፍርቂ ክልተ ነጥቢ ክህበኩም እየ ማለት እዩ። ሓንቲ ምስላ ክትምላእ ኢኻ። ተሓጋጊዝክን ክትምልሳ ትኽእል ኢኻ። ኦኬ። ጸያኒ ማይ ጸናቲ። ናይ ጸያኒ ማይ መዋቲ። ጸያኒ ማይ መዋቲ። መዋቲ። እዛ ቀላል እያ ክንሳ። ቀላል እዩ፣ ጸያኒ። እዛ ቀላል እያ። ጸያኒ ማይ መዋቲ። ማይ ዝጽይን ሰብሲ ጸሚኡ ይመውት ማለት እዩ። ቀጺልና ንኺድ። እንታይ ትኸውን? ምስላ ኣይፈልጥን ማለት እዩ። ኣየ። ንኺድ። ጸያኒ ማይ መዋቲ። ጸናቲ። ካብታ ተጋጊዶም ጻፋ ቃል ገበ። ክንደይ ዳኛ መን ቀጽል፣ ደሓን። ቀጽል፣ ሕጂ ናይ መወዳእታ። እሞ ኣይንፈልጠና። ኣይትፈልጣን እያ። ያ፣ ኣይንፈልጠና። ካባኹም ከ? ኣይንፈልጠን። ክንደይ ክሕሰብ? ካባኹም? ኣይሕሰብኒ። ኖ፣ ኖ፣ ኖ። ተመሊስኩማ፣ ደሓን ዋ፣ ክልተ ደሓን ክንምላእ። ንፈልጦ። ኣረ። ያ። እዚኣ ፈሊጠማ ኣለዋ። እዚኣ? እዚኣ ከባድ እያ። ኣነ ወደ መጠን እየ። ኦ፣ ግን ገለ ጸናት እያ። ገለ ጸናት እያ። እንታይ ትሓቶ እስኪ? ጸያኒ ማይ። መግቢ። ጸያኒ ማይ መዋቲ። ጸያኒ ገለ ጸናት እያ መስለኒ። ኣሎ? እንታይ እሞ ወይ መልሲ ወይ ገለ። ኣነ ይፈልጠኒ። ኣፍኩሱ ባብሎ። ገለ ጸላእ ቀሪብ ክለኺ እኮ ኢለኪ ኣለኹ። ያ። ቀሪብ። ቀሪብ ብዙሕ ገንዘብ። ገለ ጽናት እያ። እሞ ጽዮን እንታይ፣ ጽዮን እንታይ ዝጸንት? እንዴ? መግቢ? ምጽናት እንታይ ማለት እዩ? ምጽናት ለምን ጥፋ በቃ እሞ እንታይ ገለ ይጠፍእ? እንታይ እዩ እንታይ ይጠፍእ? ስለምንታይ ይጠፍእ? ጽዮን ህዝቢ ሞት። ጽዮን ህዝቢ ሞት። ቀሪብ ግን ባኺ፣ ናብ እዚኣ እዛዚ ኣላ፣ ናብዚኣ ወገን። ቀሪብ ከ? ሓደ ነገር ስለምንታይ ይጸንት? ስለምንታይ ይጸንት? ስለ ዘይወልድ። እሞ፣ መን እያ ትወልድ? መን ትወልድ? ኣደ። ትወልድ፣ ሃይ፣ ሕጂ ኣላግብዮ። ኣሶ፣ ጸያቲ፣ ጸያኒ ማይ መዋቲ። የስ፣ የስ፣ ዘረባ። ጸያኒ ሰበይቲ ጸናቲ። ጸናቲ። ኣብኡ። የስ። ድሕሪ ሰዓት። ዋ፣ ይኹን። ደሓን ፍጥን ዓሰብ። ኣነ ግን ድሕሪ ሰዓት። ኣነ ግን ድሕሪ ሰዓት። ወላ ሕቶኹም ኮይ። ዋ፣ ምትዕጋዝ ኣሎ እንድዩ። ምሽ ሓግዘካ ንዓኻ። ዋላ ኣማና ቀሪብካዮ እኮ ኢኻ ትሓቶ። ጽያኒ ማይ? ስለ እንታይ ጽያኒ ሰበይቲ? ጽያኒ ሰበይቲ። እንታይ ኮይኑ ዝጸንት ገለ ምስ በልካያስ፣ እንታይ እሞ ገለ? ወሞ ቁሩብ ንሕግዞም ማለት እዩ፣ ደሓን ከ። ያ። እሱ ጽቡቅ እኮ እዩ። ፈርስት ሜድስ እዩ። ደሓን ቀላል እኮ ሓቶኩም እዩ፣ ናይ ስታይ ማለት። ዋ። ዓርከይ ሕጂ ደሓን፣ ደሓን ትፈትዎ እንስሳ? ኣንበሳ። ናይ ደሓን ትጸሎ ደሓን። ትጸሎ? ትፈትዎ? ኣንበሳ እየ ዝጸሎ በቃ። ትፈትዎ እንዲሃልካ ጸኒሓ ሱዳ። ካልእ ዋ፣ በቃ፣ ከፍርሓኒ መዓት ኣንበሳ ዝበሃል እንስሳሲ ልበይ ሰተት እያ ትብል፣ በቃ፣ ከሪሖ ከለኻ። ተመን። ኣይዋ። ተመን ትፈልጥ እየ ዝጸሎ፣ ጽላሲ። ኣነ እውን ጸሎ። ዋ፣ ስለምንታይ? ጽላ መዓት ኢና። ሓቂ። ጽላ ይጽላ። ኣነ ኸኣ ዝጸላ እንስሳ ርግቢ። ተፍርሃኒ መዓት። ቅሩ ተላ በዚያ፣ እዛ ልቢ ምሮ፣ እልም። እያ ትብል። ሕጂ እንታይ ክብለካ? ከተማ ምጥላይ ሲካጎ። ሕጂ ንእዘዚና ማለት እዩ። እዚ ደሓን ስለ ምስ ፈሊጥኒ ድዩ? ሕጂ ክትሕተት እያ ማለት እዩ፣ ተኣሳይ ብተመን። ተመን ኢልና ኣሎ፣ ዝኸበርኩም ተኸታተልትና ማለት እዩ። በቲ ኣነ ዝብላ ክትብል እያ። ኣነ ርግቢት፣ ኣቦይ ርግቢት፣ ኣደይ ርግቢት፣ ኣሕዋተይ ርግቢት፣ ኩላትና ርግቢት። እዚኦም ኩለን ክብለን ማለት እዩ። ወይ መድሃኒዓለም። ኣየ ተፍትዎ። ከይርጋጉ። ኣጆኻ። ኣነ ርግቢት። በታ እንዶ እንታይ ደሓርካ? ክንደይ ግዜ ይኸውን ማለት? ክልተ ዝበላ፣ ክንደይ? ኣነ ኢልካ፣ ኣነ፣ ኣቦይ፣ ኩሉ ኣነ። ኣደይ፣ የሕዋተይ፣ ኩላትና ንሽሙ። በቲ ዝጀመርከ ብኡ። ኣነ እኳ ተመን ክኾን ይኽእል። መሊስካ እንዲ ኣነ። ጽዋዕ እሞ ናይ ወጽዑ። ኣነ ተመን። ኣቦይ ተመን። ኣደይ ተመን። ኣሕዋተይ ተመን። ኩላትና ተመን። ኣርባዕተ ነጥቢ። ኣርባዕተ። ኦኬ፣ ኦኬ። መሊስዎ እዩ። ናትና ማለት ሙሉእ ነጥቢ ርሕና ማለት። እ? ሙሉእ ነጥቢ። እዎ፣ ናይ ክልቲኦም። ሓንቲ ሕቶ እኮ እያ ንኽልቲኦም። ተወዲኣ፣ ዳኛ ሓሲብና ማለት እዩ። ምድንጋር ከይፍጠር ማለት እዩ። ኣሃ፣ ናባኽን እየ ምሽ? ዳ። ኣነ ንዓኹም ክልተ ኣብልልኩም ኣለኹ። ደሓን። እንታይ ኢና ንሓተኪ ንሓጂ ንዓኽን ሓዊሰያ እንዴት እያ? ናትክን ሲ ትፈልጣ እያ ክንደስ ክሳይ ገይረ እያ ጸኒሐ። ኣሶ። ደሓን እዚኣ ክንድምስሳ ኢና ሽዑ። ኦኬ። ኦኬ፣ ናይ እዚኣ ትፍለጥ እያ። እዚኣ እውን ነገርና ክንፈልጥ። ደሓንን ምጻይ ምስላ። ኦኬ። ንኺድ ሕጂ። ኦኬ። ነዛ ካብ ታሪኽ ኤርትራ ማለት እዩ። ታሪኽ ኤርትራ፣ እ? ነዛ ዘውዲ ዝተንከፋ ወይሉ ዝበለ ወልደኣብ ወልደማርያም። ኦ። ተሳዒርና፣ ተሳዒርና። ኣብ ፌስቡክ ተዘርጊሑ ዝውዕል ቀሊል ሕቶ። እዚ ታሪኽ እዩ፣ ታሪኽ እዩ። ግርም እዩ። እሞ ንዓኹም ዘይሓተኩም ቀላል። ኦኬ። ይግባእ። ረፈረንደም መዓስ ነይሩ ናይ ኤርትራ? 93። ወርሒ፣ ዕለት። 93። ካብ ናጽነት እኳ 2 ዓመት እዩ ነይሩ። እቲ ዕለት እኮ ብትኽክል ኣይፈልጦን፣ ግን 93 ከም ዝተደመጸ ዘሽዐ ማለት እዩ። እቲ ዕለት መዓልቲ ግን ርግጸኛ ኣይኮንኩን ማለት እዩ። ፍርቂ ኢና ንሓስባ ማለት እዩ። ወርሒ 3 እያ መሰለኒ። ዕለት? ወርሒ 3። 23 ክሳብ 93 ወርሒ 3። ግን 93 እዩ። 93 ጽቡቕ ኣሎ። እዎ፣ 93 ወርሒ 3 እያ። ፍርቂ እኮ ሓሲብና። እዋይ፣ ኣስዒርኩምና ኣለኹም ማለት ኣለና። እዚኣ ኸ ናባኹም እያ። ናባና? ናባኹም እንድያ ትኾን ዘላ? ያ። ንዓኹም እንድያ ትኾን ዘላ። ምስታይ ዝተገደሰና ወዲ። ያ። ካብ ኣፍሪቃ ሓሙሽተ ሃገራት ነምስ ርእሰ ከተማ። ኣፍሪቃ? ያ። ኤርትራ እንተላይ። ናቱ ኣፍሪቃ እንድያ ኤርትራ። ካብ ኣፍሪቃ እንድያ ኤርትራ። ኤርትራ ኣስመራ፣ ኣዲስ ኣበባ፣ ኣዲስ ኣበባ። ኢትዮጵያ ኣዲስ ኣበባ፣ ሱዳን ካርቱም፣ ኣንጎላ ካምፓላ፣ ሰለስተ። ኦኬ። ኣርባዕተ። ሰለስተ። ኣርባዕተ። ናይ ኣርባዕተ። ነመን ነመን? ኤርትራ፣ ኢትዮጵያ፣ ሱዳን። ሱዳን፣ ሰለስተ። ኣንጎላ። ኣንጎላ ዶ ይበልኪ? ኣንጎላ ርእሰ ከተማ መን እያ? ካምፓላ። ዕርየ። ጌጋ። ኡጋንዳ። እንታይ ኡጋንዳ? ኡጋንዳ ድዩ? ኦኬ፣ ዘይገድፎ። ጽናሕ፣ ግብጺ፣ ካይሮ። ጅቡቲ፣ ጅቡቲ። ጅቡቲ፣ ጅቡቲ ኣርባዕተ። ሸውዓተ በዚሓ በቃ። ጽናሕ፣ ካልእ መን ኣሎ? ጁባ፣ ጁባ። ኣረ። ኦኬ። ሓግዘኒ እባ። ሕጂ ናባኺ እያ። መሊሳ ድዩ? ተመሊሳ። ተመሊሳ። ካይሮ ገዲፋታ ድያስ? ገዲፋ እንዲ እሞ፣ ስለ ዝበላ። ሓራይ እሞ ቀሊል ንዓኹም ስለ ይሓተኩም። ሓሙሽተ ካብ ኤውሮጳ፣ ካብ ሃገራት ኤውሮጳ። ዋይ። ክልተ ብክልተ በቃ፣ ምስ ከተመ። ምስ ከተመ? ጽናሕ በላ። ዶይችላንድ፣ በርሊን፣ ሓደ። ሽወደን፣ ስቶክሆልም፣ ክልተ። ሆላንድ፣ ኣምስተርዳም። ክልተ መለ ወዲ ሓወቦይ። ኢንግላንድ። ካብ ኤውሮጳ? ኢንግላንድ ኣላ ድያ ዋላ? ካብ ኤውሮጳ። ኢንግላንድ ኣላ ድያ ዋላ ወፂኣ ኣውፂኹማ? ኢንግላንድ ትውፃእ፣ ደሓን ትውፃእ። ኖርወይ፣ ኦስሎ። ኣርገ፣ ግደፈለይ ሓንቲ። ተጃኸባ ዴንማርክ ከ ዴንማርክ ምጻእ። እንታይ ተሪኻ? ኣንተ በስ ትሓትለኩም ንቐረባ። በየን ኣላ ድያ? ስዊስ። በዚ ዝበፅሖ ሙሳ። ኢታሊ። ተወዲኣ። ሮማ። ሮማ። ተወዲኣ። ሙሉእ መልሲ በቃ፣ እንታ፣ እንታ፣ እንታ። እዛ ኖርማል እዩ፣ ዋ። ኣንበሳ ደቂስካ ትምሳ? ኖርማል። ሓንቲ ናቶ ማዕሳ። ደሓን። ከባእሰና ደቂስካ ወዲ ባረ። ዋ፣ ሕጂ ናባኽን ክንምለስ ኢና። ዋይ፣ ናትክን ሳብ ምስላ ድያ ትመፀክን? እውይ፣ ትፀሎ። ቀላል እያ። ማይ ካብ ዓምባቕ። ምስላ ካብ ሕማቕ። ሙሉእ መልሲ። ግባ። ሕማቕ ዶ? ኡይ። ዝክር በቃ። ጽቕሊ ሕጂ። ናባኹም ክመጽእ። ሬዲ። ሬዲ። ኣብ ማእከል ባሕሪ እንታይ ይርከብ? ዓርከይ ሓንሳብ። ወደ። ኣይጫወትን ኣለዉ፣ ያራ ሓሙሽተ የለዉ። ግዜ በቀለ። ሕኺ። ወሽግር። ልበይ ሰተት ኢላ በቃ። ዓሳ ከይትርከብ። ናብ መን ይኸውን ዘሎ ሕጂ? ናባኹም። ቀላል ሕቶ እያ። ኦኬ። ናይ መወዳእታ። ኩለን ቀለል። ቀላል እያ። ትብል ኣለኻ ድሓን። ጠስሚ። እዚ ጠስሚ ምስ ንፈልጦ ኢና። መዓስ ናብ ስኒ ይቕየር? ድሕሪ ክንደይ ዓመት ምስ ተቐመጠ? ጠስሚ? ድሕሪ ክንደይ ዓመት ሲ ናብ ስኒ ይቕየር? ናብ ስኒ? ጠስሚ ድሕሪ ክንደይ ዓመት? ጠም ትወፅእ። ትረኽበን ደላ። ማለት ጠስሚ እዚ፣ ጠስሚ። ጠ ተወፅያስ፣ ስሚ ክትከውን እያ ማለት እዩ። መን ኢሉኪ? ባዕለይ። ስሚ ስባሚ ክመፅእ ኢለ። ተጋግያ ኣላ፣ መዓስ ይቕየር ትበላ በቲ። ዋ። ተመሊሱ እኮ ተወዲኡ፣ ተወዲኡ፣ ተወዲኡ። እምበር ድሕሪ 1000 ዓመት ክንጸበ ኢና። ኦኬ፣ ናባኹም ከዓ ሕጂ ናይ መወዳእታ። ወይ። እዚ ከመልስ ናተን። ናባኹም። ስም ሰብ እያ፣ ሰቐላ ስም። ስም ሰብ እያ። እሺ። እ? ጸዊዕኻያ ብቕድሚት፣ ሓንቲ ሽም ኣላ ማለት እዩ። ገምጢልካ ኣንቢብካያ ከዓ ንሳ እታ ሽም። እንታይ እታ ሽም? ሰብ? ሽም ናይ ሰብ። ንኣብነት ናተይ ሕጂ ኣማን ንበሎ እሞ ንማኣ ይኸውን ድሕሪ ክዳን ምፅኡ። እዛ ሽም እዚኣ ግን ኣንቢበያ ኣማን ኢልያስ፣ ገምጢልያስ ኣማን ትኸውን ማለት ከም ኣብነት። ገምጢልካ ኣንቢብካያን ከም ዘለታ ኣንቢብካያን ሓንቲ ሽም፣ እሳ እታ ሽም። ትፈልጣ ነይርካ፣ ሕጂ ናበይ ከይዳ? ብግዜ ኣባ፣ ግዜ። እዎ፣ ግዜ። ቁጸርልና ግዜ። ተገምጢላ እንደ ከምኡ ካላስ ኩሉ ሓደ ሓንቲ። ሓደ ዝኾነ። ዋ። ግን ደሓን፣ እሺ። ገምጥላ እንዳ ዓርካ ኮላ፣ በዓል። ገነት ኢልካ ንምሽ? እስኪ ገምጥላ እሳ። ገነት። ነረት። ወይ፣ ወይ ተሳዒርና። ትነገ፣ ትነገ ትኾን ኣላ ገነት ማለት እዩ። ግዜ ከይዱ እኮ። ሕጂ ደሓን ክንሕግዞም፣ ምሽ ሓጊዝናክን ንዓኽን ዓንቲ? ዋ፣ እዚኣ። ቁሩብ ተንኪስካኒ እኮ ኣለኻ። ታይም፣ ታይም፣ ታይም። ሽም ሰበይቲ እያ። ፍሉጥ ነገር እዩ። ሰለስተ ፊደላት ኣለዋ። ዋ። ገነት ጽቡቕ ኣላ። ይኣኽሎም፣ ይኣኽሎም። መጺኦም። ይኣኽሎም። ሰበይቲ? ይኣኽሉ። ዋ። ራሄል? ኣነ ምልሳ። ግምት፣ ዋ፣ ንዓዳ ትማሊ ነገር። ኣነ ምልሳ። ኣይ። ከዚያ? ትማሊ፣ ትማሊ እኮ ነጊረክን። እያ። ኣኽያ። ኣነስ ፈልጣ እያ፣ ክገርም። ግን ሳይት የለን። ግን ኣንክሱን ኣባ። ደሓን ሃቦም። ከይሞተ። ብርጭ ኢላ እንድያ። ዋይ፣ ኣና። ዋ፣ ክንደይ ሰዓት እዩ ምኾን ዘሎ? ግዜ እኮ ክታይ ከውን ኣለዎ። ሕስብ፣ ሕስብ እባ ኩሉ። ተዋጻጺርክና። ደሓን ግን ናይ መወዳእታ ንኹሉ ግዜ ሓደ ክኸውን ኣለዎ። ያ። ናይ መወዳእታ ዶ ንሕግዞም? ዋ፣ ዋ፣ ኸውን ኣብ ላዕሊ ንገሮም። ናይ ያ። ናይ ሓገዝ ደላ። ዋ፣ ኣነ ኢልካዮ፣ እንታይ ኢኻ ትሕግዞም ንድሓን ላዕሊ? ሰለስተ ቪድዮ ኢልካዮ። ኣይኮነን። ኣነ እኮ ኣይፈልጣን። ብሓቂ በል። ሰማይ ገና ምስ ካብ ቅርብ እዩ ዝፃወተላ ነይሩ። ተሳዒርና፣ ከመይታትና። መይታትኩም በቃ። ኣብዛ ገጥማ። ተመስገን። ተመስገን። መዓልቲ ናህሪ ክሕስና ኣሎ፣ ሓሓምሳ። መኑር ክንገብራ ኢልኩም? ያ። ሰዓት እኮ ተዋሂቦም። ተዋሂቦም ሰዓት። ኣነ እኮ 50 ኣይክእልን እየ፣ ዋላ ትፈልጣ እያ። ያ። ግዜ ተወሰኹ ነብሲ የላን። ወሲደ ወሰድ ግዜ ናይ ፍራውን ክርኢ ኢና፣ ሚነር ከኣ ነብሲ። ዜሮ እኮ ኮይና ተወዲኣ። ታይም ኣፕ። እዋ፣ እንታይ ኣምሲልና? ስላስ? ስላስ። ስላስ? ተገልቢጥካ ዋላ ስላሴ። ስላሴ። ኣምፃ፣ በይንካ ኣምፃ። ስላስ ትበሃል ስም። ስላስ እዩ፣ ኣይሰማዕኩን። ካብዛ ዓዲ ምልእቲ ሓንቲ ስላስ ትበሃል ስኢንኩም ማለት ድዩ? ዘየላ? ቀፅል። ዋ፣ ኣመላ ዘለዎ ኣይንመለይ። እቲ መን ኣሎ ስላስ ትበሃል የለ? እስከ ሕጂ ፅንሒ፣ ናትክን ክንደይ ኣለዋ? ኣብዚ ክልተ ኣላትክን። ተጋጊና ዲና? ሓንቲ እንታይ ኢና ተጋጊና? ናይ ስግርና። ማዕረ ናይ ሓደ ክንመፅእ ኢና ማለት ስራና እዩ። ናይ እሶም ናብ ሕጂ እኮ ዜሮ ክመፅኡ። ከምኡ ዜሮ? ከመይ ዜሮ? መዓስ ዜሮ ዜሮ? ሓንቲ ዜሮ። እዚ እሞ ምድንጋር ፍጠር ኣሎ። ደሓን ግድን መሪ ንሕና እኮ ኢና ንፈርዳና፣ ፈዳኛ እዩ ዝፈርድ። በቃ ሓላል። ስለ ሓደ ደሓን። ኣብዚ እንዲሖም ሰብ ግዜ። ኦኬ፣ ኣርባዕተ ዜሮ ኣሎ ናት። ንሕና ኢና ስዒርና፣ ክድምሮ እኮ ጸኒሐ። እሶም ክልተ ተጋግዮም። ጆን። ኣይተጋግዮም ክልተ። ናይ ሓጎስ እስከ ገለ ሃብኒ በቃ። እንታይ ይሕሸኩም? እንታይ? ፋና ትኾና ዋላ እንታይ? ካብ ዘይድ በቃ። ካብዚ ቅድሕና ኣብና ድስቲ ዋ። ካብዚ ሜስ መጀመርታ። ሜስ ስዋ ዋላ ገለ መለ፣ ገለ መለታት። ዋ፣ ንብላዕ በቃ። በቃ ክለና ሜስ። እዚኣ ናትክን? መላ። ከማዕዳሽ በቃ። ብልዑ ስተዩ። ኣውደ ኣመት እዩ በቃ። ነጥቢ ሓሳብ ልማድ ምብላዕ። ይደሰት ወይ ይፈሳ ኣብ ዲያቆናት። ቻው። ኣብሎ፣ ኣብሎ። ሓቂ ዳ? እስከ፣ ግን እንታይ ደኣ ይሰማዕ? እንታይ ግን? እንታይ ኢሎም ዲያቆናት? ዋ። ይደሰት ወይ ይፈሳ። ቀዳማይ ዝወፅእ ሕጂ ተፈሊጡ ኣሎ። መን ወፅእ ቀዳማይ? ንሕና። ንሕና። እስከ። ዋ፣ እዚ ደኣ እንታይ ዘረባ ዜና? ናይ በዓል ሓታቲ በዓል መስክረና፣ ሓቂ፣ ሓቂ ንህንዲ። ነዝራሞ። ናይ ዋላ ብክልተ ነጥቢ ተቀዳዲምኩም። ክልተ ጥራይ ዶ? እንኳዕ መተና። እዚ ወይ ይብል ሳይ ምራብ። ኣብ ማእኸል ሓደ ደስ ይብል። ወሳ ኣብ ማእኸል ሓደ እንታይ ርከብ ዳ ሓቀኛ ዘረባ ክብል። ወላ እንታይ ድግድዕካ ሓሪኤ ይፈልጥ እዩ። ኣብታ ሓሪፍ እንዲያ ገለ ዓይነት? ዋ፣ ረኺብካኒ እንዲኻ ኩሉ። ናይ ግን ተሳዒርኩም ኣለኹም ማለት እዩ። ያ። ሕጂ በሪእኻ ትፈልጥ ዶ ተይልካ? እወ፣ ያ፣ እሳ ግን እንታይ በሪእኻ ትፈልጥ ተሳሊጥ እያ። በንተይ ለካ ደኣ ፍሉጥ ነገር። ፍሉጥ። ንምንታይ እሞ ክሓተካ ሲ? ሓሪእኻ ትፈልጥ ግን ክስታይ እያ። ክተብላስ ብጣዕሚ ኣሸጋሪት እያ። ያ። ኣነ ባዕለይ ተጋግየ እንድየ ዝሓለፈ ግዜ። ያ፣ ሰምሃ፣ ስለዚ፣ ታሪኻ። ቁሩብ ድስሓቕና ደስ እንዳበለና ስሒቕና ናይ ብሓቂ። ተዓዘብትና ቁሩብ ስሒቖም ክኾን ተስፋ ንገብር። እዋ። ናይ 100 ዩሮ ሽልማትና ብሕቡእ ኢና ክንገብሮ። ንሕና ወሲድና ኢና። ኦኬ። 100 ስለ ዝሃብኩምና። ካልእ ዝሓትት ደሊኻ ይሕተት ሕጂ። ካባኹም። ዝሓትት? እዋ።